سلام ቅዱሳን ካብ ዛብሎን ናብ ጋድ ንሰጋገር ምስጢር ናይቲ ሓያል መንፈስ ምርኮና ንምምላስ ኃይሊ ትንሣኤ ኸኣ ይግሃድ ንጸላኤ ዘጥፍእ ሓዊ ከም አንበሳ ንግዛእ ብዓወት አሜን። ሰላም ቅዱሳን ካብ ዛብሎን ናብ ጋድ ንሰጋገር ምስጢር ናይቲ ሓያል መንፈስ ምርኮና ንምምላስ ኃይሊ ትንሣኤ ኸኣ ይግሃድ ንጸላኤ ዘጥፍእ ሓዊ ከም አንበሳ ንግዛእ ብዓወት አሜን። ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካ ከም አንበሳ ተንስእ ግዛእ ብዓወት ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካ ከም አንበሳ ተንስእ ግዛእ ብዓወት ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካ ከም አንበሳ ተንስእ ግዛእ ብዓወት ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካፋ ከም አንበሳ ተንስእ ግዛእ ብዓወት ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካፋ ከም አንበሳ ተንስእ ግዛእ ብዓወት ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካፋ ከም አንበሳ ተንስእ ግዛእ ብዓወት ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ኣብቲ እፊኒል ሻፍ ዘበራበረካ ብርሃን ሕጂ ንጋድ ወሊሱ የጥፍኦ ነቲ ጸልማን እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካ ካብ ኣፍካ ዝወፅእ ሓዊ ንጸላኢ ይብልዖ እቲ መጋረጃ ተቐዲዱ ንጉስነትካ ይብልዖ ኦ ዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ አንበሳ ሓዊ ይምለስ ናብ ኢድካፋ ከም አንበሳ ተንስእ ግዛእ ብዓወት ኦ
ኦዛብሎን ኣብቲ ዓሚም ባሕሪ ዝነበርካ ሕቡእ መዝገብ ሑፃ ብጸሎት ዝሰበርካ እቲ ዝተሰረቀ 20 ዓመት ምርኮኻ በቲ ናይ ኣንበሳ ሓዊ ይምለስ ናብ ኢድካፋ ከም ኣንበሳ ተንስእ ግዛእ ብዓወት